ሻሎም ሻሎም ደቂ ኤረይ፣ ከመይ ጸኒሕኩም? ከመይ ኣለኹም? እንቋዕ ደሓን ናብ ቻነለይ ተመለስኩም። ንሎማዓልቲ ሒዘልኩም መፂአ ዘለኹ መደብ ከዓ ኣብ ዝሓለፈ ኣርባዕተ መዓልታት ቃለ መሕተት ማለት እዩ ክኸይድ ደልዩ ነበረ። እንተኾነ ግን ምስ ኣቦኡ ዝኾነ ሓድሽ ዝኾነ ታሪኽ ክፈጥሩ ኢሎም ኢሉ እዩ ኸይዱ እምበር ብውሽጡ ሲ ክኸይድ ኣይደለየን ነይሩ። ኣዲኡ ከም ዝሓበረቶ ማለት እዩ። ኣይደለየን ነይሩ። እንተኾነ ግን ምስ ኣቦኡ ታሪኽ ክሰርሕ ኢሉ ከም ዝኸደ፣ ኣጋጣሚ ኮይኑ ከዓ፣ ሕማቕ ተረኺቡ ብሂወት ኣይተመልሱን። እቲ ካልእ ከዓ፣ ወዲ ብሪቲሽ ኮይኑ፣ ሓምሺድ ሃርዲንግ ዝበሃል ማለት እዩ። ብጁን 17 ከዓ፣ ሓቢሩ ነይሩ ኣብዚ ትሪፕ ክኸይድ ከም ምዃኑ፣ ብጣዕሚ ኤክሳይትድ ምዃኑ፣ ተሓጒሱ ምዃኑ፣ ክኸይድ ከም ዝደልን ኤክስፒሪየንስ ክወስድ ምዃኑ ሓቢሩ ነይሩ። እሱ እውን ሓደ ሚልዮኔር እዩ ንባዕሉ፣ ኣጋጣሚ ኮይኑ ከዓ ኣይተመልሰን። እቲ ሳልሳይ፣ ወዲ ፍራንስ ኮይኑ፣ ዳይቨር እዩ ኦልሬዲ፣ እዚ ናይ ተመክሮ ዘሎ ፖል ሄንሪ ይበሃል። ፖል ሄንሪ ከዓ ልዕሊ 20 ዓመት ዝኸውን ብዛዕባ ታይታኒክ፣ ብዙሕ መጽናዕቲ ዘካየደ እዩ። እቲ ሓምሻይ ከዓ፣ ኦሽን ጌት ሲኢኦ ኮይኑ፣ ሎም ክረኽቦም ከም ዘለዎም እዞም ሰባት ምስ ወፀ እዚ መሪሕዎ ንምርካብ። From the bow of the Titanic on the seafloor. ነዚ ክረኽብዎ ዝኸኣሉ ከዓ እንታይ እዮም? እቲ ታይታኒክ ዝተሰበረትሉ ቦታ ልክዕ ከም ትሪእዎ ዘለኹም 1600 ኪሎ ሜተር እዩ ካብቲ ሴንት ጆን ዲፓርቸር ሳይት ትሪእዎ ዘለኹም ካብኡ፣ 1600 ኪሎ ሜተር ካብ ካናዳ ስርሑቕ ኣይኮነን። ብሓፂሩ ካብ ካናዳ ስርሑቕ ኣይኮነን። ኒውፋውንድላንድ፣ ክፋል ናይ ካናዳ እያ። ሃሊፋክስ፣ ኖቫ ስኮሽያ እዚታት ክፋል ናይ ካናዳ እዩ። ካብ ኣሜሪካ እውን ርሑቕ ኣይኮነን። ያ ነዚ ይመስል። እንታይ እዮም ገይሮም? እታ ብሪሞት ተቆጻጺሮም ዝሰደድዋ ማሽን ትኺላ ማእከል ባሕሪ ከይዳ ኣብ ትሕቲ መሬት ማለት እዩ፣ ትሕቲ ማይ ማለት እዩ። ልክዕ ኣብቲ ታይታኒክ ዘላቶ ቦታ ዘንብያ እናደለየት፣ እናደለየት፣ እናደለየት ረኺባቶ ማለት እዩ። The ROV subsequently found additional debris. In consultation with experts from within the Unified Command, the debris is consistent with the catastrophic loss. ዝተፈላለየ፣ ናይታ ሳብማሪን ስብርባር እታ፣ ብምታ ዝሰደድዋ ማሽን ገይሮም ክረኽቡ ክኢሎም። እቲ ማሽናት ከዓ በቶም ኤክስፐርት ናቶም ፈላጣት ዝበሃሉ ብደቂቑ ኣጻርዮም ካብታ ሳብማሪን ከም ተሰብረ ክፈልጡ ክኢሎም ማለት እዩ። Of the pressure chamber. Upon this determination, we immediately notified the families. እዚ ምስ ረኸብና ከዓ እቲ ስብርባር ናይዛ ሳብማሪን ምስ ረኣና ነቶም ስድራ ቤት ተጨኒቖም እዮም ነይሮም። እቶም ስድራ ቤት ንነዊሕ እዋናት ማለት እዩ ከም ተሰብረት ብቕልጡፍ ከነፍልጦም ወሲንና ማለት እዩ። On behalf of the United States Coast Guard and the entire Unified Command, I offer my deepest condolences to the families. ንኩሎም ስድራ ቤት፣ በዚ ዘጋጠመ ሓዘነይ ክገልጽ ይፈቱ ማለት እዩ። ኣብ ክንዲ ኩሎም እቶም ነዞም ህይወቶም ዝሓለፉ ንምድላይ ተሳቲፎም ዝነበሩ ኩሎም ብናይ ኣሜሪካ ሳይድ ይኹኑ ብናይ ካናዳ ሳይድ ይኹኑ እዞም ኩሎም ኣብዚ ነዞም ሰባት ንምርካብ ዝተሳተፉ፣ ተሪር ሓዘነይ ይገልጽ እዩ ዝብል ዘሎ። I can only imagine what this has been like for them, and I hope that this discovery provides some solace during this difficult time. Additionally, we've been in close contact with the British and French consuls general to ensure that they are fully apprised and that their concerns are being addressed. The outpouring of support in this highly complex search ስለዚ እቶም ክገልጸልኩም ዝነበርኩ ሰባት እዚኦም እዮም፣ እቶም ሓሙሽተ ማለት እዩ። ሓሚሽ ሃርዲንግ፣ ብሪቲሽ ኤክስፕሎረር፣ Shahzada Dawood and Suleman Dawood. ሱሌማን ዳውድ ወዱ ንሻዛዳ ዳውድ እዩ። እቲ ሓደ ፓኪስታኒ ቢዝነስማን እዩ፣ ሱሌማን ዳውድ ከዓ ወዱ እዩ። ክልቲኦም ሚልዮነራት እዮም፣ ሃፍታማት እዮም፣ ብጣዕሚ ሚልዮነራት እዮም። ኩሎም እዚኦም ትሪኦም ዘለኹም ሰባት እንተወሓደ ከባቢ 250,000 ዶላር ከፊሎም እዮም ናብታ ሳብማሪን ኣትዮም። እሞ ኸዓ ሪስክ ከም ዘለዎ ፈሊጦም፣ ህይወቶም ኣብ ሓደጋ እትው ከም ዘለዉ እናፈለጡ ክንበፅሖ ኢና ብዝብል ብእምነት እዮም ከይዶም። ኣጋጣሚ ኮይኑ ግን ከም ትሪእዎ ዘለኹም እዩ። እዚኣቶም እዮም ክብለኩም ኢለ። Operation has been robust and immensely appreciated. We are grateful for the rapid mobilization of experts on the undersea search and rescue, and we thank all of the agencies and personnel for their role in the response. ኩላቶም ነቶም ነዞም ሰባት እዚኦም ንምርካብ እጃሞም ዘበርከቱ ኣዚና ከነመስግን ንፈቱ። ኣዝዩ ሰፊሕን ኣዝዩ ዓብን ናይ ሰርች እዩ ነይሩ። ብጣዕሚ ተገዲሶም እዮም ደልዮሞም እዞም ሰባት። ምክንያቱ እቲ ዝነበሮም ዊንዶ ወይ እቲ ጋፕ ካብ ነይሮም፣ ብደጊኦም ኣሲሮም እቲ ኩሉ ብሎንታት። ስለዚ እዞም ሰባት እዚኦም ናይ ሓንጎል ሳይኮሎጂካሊ ድዮ ሞይቶም ክኾኑ ብጣዕሚ ይጨኒቖም፣ ብኸመይ እንታይ ኮይኖም ይኾኑ ዝብል ሰብ ብዙሕ እዩ ነይሩ ማለት እዩ፣ ኣብ ሶሻል ሚድያ ቸክ ኣብ ዝገበርክዎ ማለት እዩ። Shortly thereafter, we found a second smaller debris field. Within that debris field, we found the other end of the pressure hull, the aft end bell, which was basically comprised of the totality of that pressure vessel. We continue to map the debris field, and as the Admiral said, we will do the best we can to fully map out what's down there. Thanks. እዚ ዝብል ዘሎ ብሓፂሩ ኩሉ እቲ ዝረኸብናዮ ክፋላት ናይታ ሳብማሪን ምዃኑ እዩ ዘመልክት። ካብኡ ተበጊስና ከዓ ንሳ ኮምፕሊትሊ ፋሕ ከም ዝበለትን ብህይወታ የለውን ዝብል ድምዳሜ ኢና ወሲድና። በቲ ካልእ ዝበልኩም ከዓ ናይ ኦክሲጅን ሕፅረት ኣሎ፣ ናይ መግቢ ሕፅረት ኣሎ፣ ናይ ማይ ሕፅረት ኣሎ። እዚ ኩሉ ሲ ካብ 5 መዓልቲ ንላዕሊ ዝኸውን፣ ብፍላይ ናይ ኦክሲጅን ካብ 5 መዓልቲ ጥራይ ክሕልፍ ደይክእል፣ ናይ 5 መዓልቲ እዮም ማክሲመም ሒዞም ከይዶም። ካብኡ ንኒኦም ካልኣይ ከዓ እንታይ ኣሎ፣ ዋላ እቲ ኦክሲጅን 5 መዓልቲ ኣብ ኖርማል ዝኾነ ከምዚ ዋና ነገር ኖርማል ሰብ ክነብር ሲ ኣብ ኖርማል ኩነታት እዩ ዝነብር። እንተ ደኣ ተጨኒቕካ፣ ጭንቀት ጌርካ ወይ ሃልኪ ጌርካ ግን እቲ ትወስዶ ኦክሲጅን እውን ብዙሕ እዩ። ስለዚ ቀልጢፉ ሃሊኹ ክኸውን ይኽእል። ስለዚ ኦልሬዲ 5 መዓልቲ ሓሊፉ ፋሕ ስለ ዝበለታ ንብረት ብህይወት የለውን ኢሎም ከም ደምደም እዩ ክገልጽ ጸኒሑ ማለት እዩ። ብድሕሪ እዚ ዝመጸ እዚ ኣድሚራል ነዚ ኩሉ ካልእ ሕቶታት እዮም ሓቲቶሞ። እንተኾነ እታ ንሎመዓልቲ ከምጽኣልኩም ሓሲበ ዝነበርኩ እዚኣ እያ ነይራ። ብጣዕሚ ዘሕዝን እዩ፣ ዓለም ሙሉእ ኣናውፂ ዘሎ ዜና እዩ። ክቡራት ተኸታተልቲ፣ ምሳይ ዝጸናሕኩም ኣዝየ ደመስግነኩም። ነዚ መደበይ እንተፈቲኹሞ ላይክ፣ ሰብስክራይብ ኣይተውሕዱ። ኣብ ቀጻሊ ክሳብ ንራኸብ ሰሰናዩ።